ሚድያታት ዓለም ረሳሕ ሰብኣይ ዓለም ናይለን ዝፅዋዕኦ ነብሱ ተሓፂቡ ዘይፈልጥ ኢራናዊ ሰብኣይ ኣብ መበል 94 ዓመቱ ሞይቱ ኣሞ ሓጂ ከይሓምም ስጋት ስለ ዝነበሮ ንልዕሊ ፍርቂ ዘመን ብማይን ሳሙናን ተሓፂቦ ይፈልጥን እዚ ኣብ ደቡባዊ ግዛት ፋርስ ዝነበረ ኢራናዊ ቅድሚ ሕጂ ደቂ ዓዱ ንክሕፀብ ፃዕርታት እኳ እንተገበሩ ካብ ምሕፃብ ተቆጢቡ ይፀኒሑ እቲ ሓዳር ዘይብሉ ኢራናዊ ኣብ መወዳእታ ቅድሚ ገለ ዋርሕ ብፀቕጢ ተደፊኡ ተሓፂቡ ከም ዝነበረ ማዕኸናት ዜና ውሽጢ ሃገር ይገልጹ ማዕኸን ዜና ኢራን ከም ዝሓበሮ ንቕሩብ ግዜ ድሕሪ ምሕማም እዩ ብሰንበት ዓሪፉ ሓጂ ቅድሚ ሕጂ ኣብ 2014 ጋዜጣ ቴሄራን ታይምስ ኣብ ዝሃቦ ቃለ ምሕተት እቲ ዝፈትዎ ምግቢ ፖርኩፓይን ምዃንን ኣብ መንጎ ኣብ መሬት ዝርከብ ጎዳጉድን ኣብ ቁሸት ደጅጋህ ብቅዱሳት ጎረባብቲ ኣብ ዝተሃነፀ ገዛ ከም ዝነብርን ገሊጹ ነይሩ ንዓመታት ዘይምሕፃቡ ብረስንን ዕንፍሩርን ዝተሸፈነ ቆርበት ከም ዝገደፈሉን ዝኣረገ ቆርቆሮ ተጠቂሙ ዝበስበሰ ስጋን ፅሬት ዘይብሉ ማይን ይምገብ ከም ዝነበረ እቲ ማዕኸን ዜና ሓቢሩ ሽጋራ ምትካኹን ይፈቱ ነይሩ እንተወሓደ ኣብ ሓደ ኣጋጣሚ ብሓንሳብ ካብ ሓደ ንላዕሊ ሽጋራ እናትከኸ ዝረኣየሉ ስእሊ ኣሎ እቲ ማዕኸን ዜና ወሲኹ ንክሕፀብ ወይ ድማ ፅሩይ ማይ ንክሰቲ ዝግበር ፈተነ ይሕዝኑ ከም ዝነበረ ይጠቅስ ይኹን እምበር ከይተሓፀበ ነዊሕ ግዜ ብምጽናሕ ክብረ ወሰን ሒዙ ድዩ ዘሎ ዝብል ግን መካትዕ ኮይኑ ይጸኒሑ ኣብ 2009 ሓደ ህንዳዊ ሰብኣይ ን35 ዓመታት ኣስናኑ ከም ዘይሓፀበ ወይም ከም ዘይፅረዮ ዝሕብር ጸብጻባት ነይሮም ካብ ሽዑት ሒዙ እንታይ ከም ዘጋጠሞ ግን ንጹር ኣይኮነን